መጨረሽታ ንጉስ ብመዓንጣ መጨረሽታ ቀሺ ቅተልዎም ኢሉ። لا حول። ሕነቕዎ። እቲ ዝገዝእን እቲ ድላይ ዝገብር ዝነበረን ቤተክርስትያን እዩ ነይሩ። ኣብ ግፍዒ ምስ ኣተወ እቲ ሰብ ነቲ ቤተክርስትያን ጸሊኡ። እቶም ነጋውስ ከዓ ክመፁ እንከለዉ ነቲ ንግስነቶም ድማ ብግፍዒ ስለ ዝሓዝዎም ከዓ ነጋውስ ድማ ጸሊኦም። ሕጂ እንታይ ኢሎም? اشنقوا آخر ملك بأمعاء آخر قسيس። ተቅሪበን 1200 ተጀመረ ሕግታት እዩ። ቀደም ሰብ ብታሽሙ ይከይድ ነይሩ። በቲ ኣንብያ ዘውረድዎ፣ በቲ ሃይማኖት ዘበሎ። እዚ ሕግታት ኣሳስሁ ካብ ዲን እዩ፣ ካብ ላዕላ ሰማይ ረብሪድዎ። ወዲ ሰብ ናፃ ከም ምዃኑ፣ ወዲ ሰብ ክቡር ከም ምዃኑ፣ እታት ኩሉ الكتب السماوية እዩ ኣውሪድዎ። يا سلام። ዳሕራይ ካብኡ ደስ ዝብሎም ወሲዶም፣ ደስ ዘይብሎም ድማ ደርብዮሞ።